ብልክዕ ናብ ዙር ፈረንሳ ምስታፍ ጥራይ ኣይኮነን ማለት ናተይ ሕልሚ፣ ናይ ካልእ ሰብ ካልእ ክኸውን ይኽእል። ማለት ብልክዕ ቱር ዱ ፍራንስ ክሳተፍ ክኸውን እዩ። ክሳተፍ ዘይኮነስ ክትዕወት፣ ክትኣቱ ዝበለጸ ኮይኑ ይስምዓኒ። ኣነ እውን ብናተይ ከምኡ ሒዘዮ ኣለኹ ድሕሪ 2 ዓመት። ሰላም፣ ከመይ ትውዕሉ? ከመይ ተምስዩ ዝኸበርኩም ተኸታተልቲ መደብና? ንሎሚ ኸኣ ቢኒ እቲ ቀያሪ ወቕቲ ኣብ ትሕቲ ዝብል ኣርእስቲ ንዘደለናዮ ጽሑፍ ናባኹም ናብ ተዓዘብትና ነብሎ። ስለ ምክትታልኩም ኣቐዲምና ነመስግን። ማለት ናይ መድረኽ ዓወት ከመዝግብ ኢለ ክኣቱ በዓል ሙሉእ ተስፋ እየ ማለት እዩ። እሱ እዩ ናተይ ሕልሚ ኣብ ልዕሊ ሳይክል ኣብ ዘለኹ ማለት እዩ። ብመሬት ባሕሪ፣ ብሰማይ ሰማይ፣ ሰራሕቲ ሞያ፣ ብጥይት ብራይ። ቢኒ እቲ ቀያሪ ወቕቲ። መቸም ሓደ ክንዲ 1000 ክበሃል ሰሚዕና ኣለና። ሓደ ክንዲ 10,000፣ ሓደ ክንዲ 100,000 ወይ እውን ሓደ ክንዲ ሚልዮን ክትብል ትኽእል ኢኻ። ብፍላይ ከኣ እንተተገዲድካ፣ ማለተይ ከምኡ ዘብል እንተረኺብካ። ንኣብነት ንቢንያም ግርማይን ጅግንነቱን ተዓዚብካ ሓደ ክንዲ 1000 ወይ ሓደ ክንዲ 10,000 ጥራይ ኢልካ ክትሓልፎ ዘይከዕግበካ ይኽእል እዩ። ስለዚ ኸኣ ሓደ ክንዲ ሚልዮን ወይ ሓደ ክንዲ ቢልዮን ክትብሎ ክትግደድ ትኽእል ኢኻ። ከም እንፈልጦ፣ እዚ ብፍላይ ንኤርትራውያን፣ ብሓፈሻ ኸኣ ንህዝብታት ሓበሻ ዝውክል መርበባት ማሕበራዊ መራኸቢታት ከም ዩትዩብ፣ ፌስቡክ፣ ቲክቶክ፣ እቲ ዝሰፍሐ ክፋሉ ንፖለቲካ፣ ንጸርፊ ወይ ከኣ ድንቁርና ዝማእከሉ ምብህሃል ዝበሓቶ ምዃኑ ኩላትና ንሰማማዓሉ ዛዕባ ይመስለኒ። ቢኒ ግን ነዚ ኩሉ ናይ ድሕረት ነጸብራቕ ንኣስታት ሓደ ወርሒ ከም ዘየለ ገይሩ፣ ብናቱ ዓወታትን ተኣምራታዊ ዝኾነ ፍጻሜታትን ቱር ዲ ፍራንስ ጸኒሑ ኸኣ ብኦሎምፒክ ቃንዩ ሰናይ ቅንያት እዩ ኣቐኒና። በዚ ኸኣ ቢኒ እቲ ቀያሪ ወቕቲ ዝበልክዎ። እወ፣ ቀያሪ ወቕቲ ናይቲ ወይ ናይታ ኣብ ዩትዩብ፣ ፌስቡክ ወይ ቲክቶክ ኣትዮም ዝጸረፉ፣ ንጽዩፍ ቃላት ዘይጽየፉን ነቲ ንውክሎ ዝብልዎ ሕብረተሰብ ዘይምጥን ቃላትን ኣበሃህላታትን ክውርውሩ መሬት ዝዓርቦም ዝርስዕሉ ቀያሪ ወቕቲ እዩ። እወ፣ ቢኒ ቀያሪ ወቕቲ እዩ። ናይቶም ፖለቲካዊ ሕቶ ኣለና፣ ናይ ዲሞክራሲ ጸገም ኣለና፣ ናይ ሕጊ ወይ ቅዋም ዘይምትግባር ሕቶ ኣለና፣ ናይ ሰብኣዊ መሰል ጸገማት ኣለናን ካልእን ዝብል ቋንቋታት ኣልዒሎም ከምስሉ፣ ግን ከኣ ብኣንጻሩ ንልዕሊ 5,000 ኪሎ ሜተር ካብ ዓዶም ርሒቖም ዳሳት ፈስቲቫል ህዝብን መካይንን ንብረትን ናይቶም ዘዕቆብኦም ሃገራትን ሕብረተሰብን ከቃጽሉ ዝውዕሉን ከም ጅግንነት ቆጺሮም ዝዕልሉን ዘዕልሉን ጉጅለታት ዘረስዕ ቀያሪ ወቕቲ እዩ ቢኒ። እወ፣ ቢኒ ቀያሪ ወቕቲ እዩ። ናይቶም ብዛዕባ ኤርትራ ሕማቕ እምበር ጽቡቕ ክስማዕን ክረአን ዘይደልዩ ሰሓ ህዝቢ ኣካላት ድምጾም ዘህጠመ ቀያሪ ወቕቲ እዩ። እወ፣ ቢኒ ቀያሪ ወቕቲ እዩ። ናይቲ ሎሚ ዶ ጽባሕ ኩሉ ህሉው ኩነታቱ ብሰናይ ተቐይሩ፣ ኣብ ዓዱ ብሰላምን ርግኣትን ክነብር ናይ ዝደሊ፣ ኣብ ውሽጥን ወጻእን ዝነብር ህዝቢ ኤርትራ ናይ ጥዑም ስማዕ ቀያሪ ወቕቲ እዩ። እወ፣ ቢኒ ቀያሪ ወቕቲ እዩ። ናይቶም ኣብ ቱር ዲ ፍራንስ ምስታፍ ኣኻልን እቲ ዝዓበየ ሕልሞምን ገይሮም ናይ ዝጸንሑ ኤርትራውያንን ከምኡ እውን ኩሎም ኣፍሪቃውያን ኮርሳትረታትን ኪንዮኡ ሓሊፎም ናይ መድረኽ ዓወታትን ናይ ማልያ ዓወታትን ከም ዝከኣል ዘርኣየ ቢኒ ቀያሪ ወቕቲ እዩ። እወ፣ ቢኒ ቀያሪ ወቕቲ እዩ። ናይቶም ኣብ ቱር ዲ ፍራንስ ምስታፍን ምዕዋትን ሕዛእቲ ጻዕዳ ሕብሪ ቆርበትን ዓበይቲ ሃገራትን ጥራይ ገይሮም ክርድእዎ ዝጸንሑ ኣይፋልኩምን፣ ኩላትና ክንበጽሖ ንኽእል ደረጃ እዩ ኢሉ ኣተሓሳስብኦም ዘመዓራረየ ቢኒ ቀያሪ ወቕቲ እዩ። እወ፣ ቢኒ ቀያሪ ወቕቲ እዩ። ቢኒ ኣብ ቱር ዲ ፍራንስ ካብ ዘርኣየና ናይ ክትገብር ምኽኣል ጅግንነት፣ ናይ ምስ ቃንዛኻን ቁስልኻን ተጻዋርነት፣ ናይ ኣብ ዝለዓለ ደረጃ እናሃለኻ ትሕትና፣ ናይ ዕንቅፋትካ ንኻልኦት ዘይምኽሳስ ልቦና፣ ናይ ሕልምኻ ከም ዝገሃድ ትምህርቲ፣ ናይ እዚ እውን ውህበት እግዚኣብሄር እዩ ትዕግስቲ። መቸም ብዛዕባ ቢኒ ኪንዮ ብስምዒትን ብኣብ መስኮት ቴሌቪዥንን ዝተዓዘብካዮ ምዝራብን ብዙሕ መጽናዕትን ውሕሉል ናይ ምጽሓፍ ብቕዓትን ዘድልዮ ዓቢ ርእስቲ እዩ። እንተኾነ ከምቲ ኣውሎ ዝብሉ ዝብልዎ ምኽኣል እኳ ክንደየናይ ከይንኽእሎ ግና ክሳብ ዝመጽዎ እቶም ከኣሎ ከም ዝብልዎ ክሳብ እቶም ከኣሎ ዝመጽዎ ኢና ሓሳባትና ክነካፍለኩም ጸኒሕና እሞ ስለ ምክትታልኩም እናመስገና ንፍለየኩም። ነዚ መደባትና እንተፈቲኹሞ ሼር፣ ላይክ፣ ሳብስክራይብ ምግባር ኣይትብቀቑ። ብሩኽ መዓልቲ። መዝግብ ኢለ ክኣቱ በዓል ሙሉእ ተስፋ እየ ማለት እዩ። እሱ እዩ ናተይ ሕልሚ ኣብ ልዕሊ ሳይክል ኣብ ዘለኹ ማለት እዩ። ብመሬት ባሕሪ ብሰማይ ሰማይ ሰራሕቲ ሜያ ብጥይት ርማይ። About to be ridden. It's Biniam Girmay who's going. Biniam Girmay with a force on the pedals. Right behind him is Mathieu van der Poel, who's trying to come around as they come to the line. Biniam Girmay, Mathieu van der Poel, Girmay to the line. Girmay still has it for the moment, has to keep it going. And Veni, Vidi, Bini. More history is made. Eritrea is the winner of the Grand Tour stage. Say it loud, say it proud. The flag flies at the finish, and Biniam Girmay.